መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ኣብ ትሕቲ ምሕደራ ስርዓት ህግደፍ እትርከብ ኤርትራ ንነዊሕ ዓመታት ካብ ኣባልነት ዞባዊ ውድብ ኢጋድ ኣንሳሒባ ድሕሪ ምጽንሓ፣ ኣብ መፋርቕ 2023 ዳግማይ ናብቲ ውድብ ከም ዝተመልሰት ሓቢራ ነይራ። እንሆ ኸኣ ትማሊ ዓርቢ ብወግዒ እንደገና ካብቲ ውድብ ከም ዝወጸት ትገልጽ ኣላ። ውድብ ኢጋድ ኣብ ሕሉፍ ታሪኹ ብመሪሕነት ኢትዮጵያ፣ ኤርትራ ምስ ኣብ ሶማል ዘለዉ ኣልሸባብ ዝተባህሉ ጉጅለ ሽበራ ትተሓባበር እያ ብምባል፣ ምስ ሕብረት ኣውሮጳን ባይቶ ጸጥታ ሕቡራት ሃገራትን ብምትሕብባር ኣብ ልዕሊ ስርዓት ህግደፍ እገዳ ክጸዓን ዝሰርሐ ዞባዊ ውድብ እዩ። ኢትዮጵያን ኤርትራን ኣብ ዝሑል ኲናት ን20 ዓመታት ተፋጢጠን ኣብ ዝነበራሉ ዘመነ ወያነ፣ ስርዓት ኢህወደግ ብኢጋድ ጀሚሩ ክሳብ ናብ ውድብ ሕቡራት ሃገራት ክስታት ብምድርዳር ኣብ ልዕሊ ኤርትራ ማዕቀብ ከም ዝውሰን ሰሪሑን ተዓዊቱን ነይሩ። ምስ ምምጻእ ኣብይ ኣሕመድ ነገራት ተቐያይሮም ሓድሽ ፍቕሪ ምስ ተጀመረ ኸኣ፣ ስርዓት ህግደፍ ንኢጋድ ምስ ኢትዮጵያ ብሓባር እናዓየየ ኣካሉ ክኸውን ወሲኑ። ኮይኑ ግን፣ እዚ ሎሚ ዘሎ ዋና ጸሓፊ ናይቲ ውድብ ዝኾነ ወርቅነህ ገበየሁ፣ ኣቐዲሙ ሚኒስተር ጉዳያት ወጻኢ ኢትዮጵያ ዝነበረ ሰብ ስለ ዝኾነ፣ ኣብዚ እዋን ንስርዓት ህግደፍ ዘሐጉስ ነገር ኣይኮነን። ብርግጽ፣ ኤርትራ ብድፍኢት ኬንያ ዳግም ናብ ኢጋድ ከም ዝተመልሰት እኳ ገሊጻ እንተነበረት፣ ኣብዚ እዋን ግን ኣባል ኮይና ክትቅጽል ኣይተዋሕጠላን። ኤርትራ ትማሊ ነዚ ውሳነ ምስ ወሰነት፣ ኢጋድ ብወገኑ ቅልጡፍ መልሲ ሂቡ። ኢጋድ ኣብ መግለጺኡ፣ ኤርትራ ድሕሪ ነዊሕ ዓመታት ናብቲ ውድብ ካብ ትምለስ፣ ኣብ ኣኼባታቱ ከም ዘይተሳተፈት ብምጥቃስ፣ ነቲ ሓድሽ ውሳነ ዳግመ ግምት ክትገብረሉ ተማሕጺኑ ኣሎ። ኣብ 1993 ናብቲ ዞባዊ ውድብ ዝተጸንበረት ኤርትራ፣ ኣብ 2007 ንህላወ ወተሃደራት ኢትዮጵያ ኣብ ሶማል ብምቅዋም እያ ኣባልነታ ኣደስኪላ ነይራ። ኤርትራ ብተመሳሳሊ ምኽንያት ካብ ኣፍሪቃዊ ሕብረት ኣባልነታ ዝሰሓበትሉ ሓያሎ ዓመታት ከም ዝነበረ እውን ይዝከር። ቀንዲ ቤት ጽሕፈት ኢጋድ ኣብ ርእሰ ከተማ ጅቡቲ ኮይኑ፣ ኣብታ ሃገር ዝርከቡ ኣምባሳደራት ኣባል ሃገራት ዘቖምዎ ኮሚቴ ሓደ ካብ ኣካላት እቲ ውድብ ምዃኑ ይፍለጥ። ኤርትራ ምስ ጅቡቲ ዘለዋ ዲፕሎማስያዊ ዝምድና ብሰንክቲ ኣብ 2008 ዝተወልዐ ዶባዊ ግጭት ናብ ንቡር ኣይተመልሰን። ስርዓት ህግደፍ ቅድሚ ኣብይ ኣሕመድ ናብ ስልጣን ምምጽኡ ኣብ ከቢድ ናይ ዲፕሎማሲ ጽምዋ ኣትዩ ከም ዝነበረ ዝፍለጥ ኮይኑ፣ ኣብቲ እዋን ዳርጋ ምሉእ ብምሉእ ካብ ዓለም ተገሊሉ ኣብ ብሕትውና ኣትዩ ነይሩ ክበሃል ይከኣል። ድሕሪ ምምጻእ ኣብይ ግን ዝነበሮ ማዕቀብ ክለዓለሉ፣ ናብ ኣባልነት ኢጋድ ክምለስ፣ ምስ ኢትዮጵያን ሶማልን ሓድሽ ጥቡቕ ምሕዝነት ብምምስራት ህይወት ክዘርእ ክኢሉ። እንሆ ድሕሪ ውዕል ሰላም ፕሪቶርያ ኸኣ እንደገና ናብ ዝነበሮ ቀጽሪ ብሕታውነት ይምለስ ኣሎ። ኣብዚ እዋን ምስ ኢትዮጵያን ጅቡትን ጽቡቕ ዝምድና የብሉን። ኣብ ሱዳን ምስ ጀነራል ኣልቡርሃን ደሓን ዝበሃል ምሕዝነት ኣለዎ። ባሕሪ ተሳጊርካ እውን ምስ ስዑድያ ሕግብግብ ክብል ይረአ። ኣብ ዓለማዊ ዲፕሎማሲ ሓንሳብ ምስ ቻይናን ሩስያን መሻርኽቲ ከም ዝኾነ ክገልጽ ይፍትን እሞ፣ መሊሱ ኸኣ ምስ ኣሜሪካ ክንጸምድ ኢና ብምባል ካልእ ኣርእስቲ የልዕል። መገሻ ኢሳያስ ናብ ኢጣልያ እውን ኤርትራ ምስ ኣውሮጳ ዘለዋ ዝምድና ዘመሓይሽ መገዲ ዶ ይኸውን ዝብል ሕቶ ዝፈጠረ ነይሩ። ኢትዮጵያ ምስ ኢጋድ ብምዃን ኣብ ልዕሊ ስርዓት ህግደፍ ማዕቀብ ክወርድ ሰሪሓ ከም ዝነበረት ኣቐዲምና ገሊጽናዮ ነይርና። ሎሚ ግን ክልተ ኣባላት ባይቶ ኣሜሪካ ብ9 ታሕሳስ 2025 ንኮሚቴ ጉዳያት ወጻኢ ኣሜሪካ ኣብ ዘቕረብዎ እማመ፣ መንግስቲ ኢትዮጵያ ንዞባዊ ምርግጋእ ኣብ ሓደጋ ዘውድቕ፣ ሰብኣዊ መሰላት ዝግህስን ንረብሓታት ኣሜሪካ ኣብ ቀርኒ ኣፍሪቃ ኣብ ዝሃሲ ተግባራት ይሳተፍ ከም ዘሎ ብምኹናን እገዳ ክንበረሉ ጸዊዖም ኣለዉ። እዞም ነዚ እማመ ዘቕረቡ ኣብቲ ባይቶ ንኮሚተ ኣፍሪቃ ዝመርሕ ጆ ዊልሰንን ኣባል ባይቶ ባዲ ከርተርን ኮይኖም፣ ኣብ ጉዳያት ኣፍሪቃ ተሰማዕነት ዘለዎም ፖለቲከኛታት ምዃኖም ይንገረሎም። ኣሜሪካ ኣብ ቀርኒ ኣፍሪቃ ሰላም፣ ድሕነትን ሰናይ ምምሕዳርን ንምድንፋዕ ተገዳስነት ኣለዋ ዝበሉ እዞም ኣባላት ባይቶ፣ መንግስቲ ኢትዮጵያ ኣብ ክልል ኣምሓራ ኣብ ኲናት ተጸሚዱ ምህላውን ኣብ ክልላት ኦሮምያ፣ ዓፋር፣ ትግራይ፣ ኦጋዴንን ካልኦት ከባቢታትን ግጭት እናቐጸለ ምዃኑን ኣብሪሆም። ከም ውጽኢቱ ድማ ህይወት ሰባት ክጠፍእ፣ ንብረት ክዓኑ፣ ዘይምርግጋእ እቲ ዞባ ክሰፍሕ፣ ዓሌታውን ሃይማኖታውን ወጥርታት ክገድድ፣ ከምኡ እውን ብሰንኪ ግጭት ጥሜትን ጃምላዊ ምምዝባልን ይብእስ ኣሎ ኢሎም። እቲ ዝቐረበ እማመ እሙናት ዝበለን ኣህጉራውያንን ሰብኣውያን ማሕበራትን ንዘውፅኦ ጸብጸባት ብምጥቃስ ምስ መንግስቲ ኢትዮጵያ ዝሰርሑ ኣካላት ኣብ ተግባራት ገበናት ኩናት፣ ገበናት ኣንጻር ሰብኣውነትን ምጽናት ዓሌትን ዘጠቓለለ ብደረጃ ዓለም ተፈላጥነት ኣብ ዘለዎ ሰብኣዊ መሰላት ግህሰት ከም ዝፈጸሙ ዘርዚሩ። ቤተ ክርስቲያን ኦርቶዶክሳዊት ተዋህዶ ኢትዮጵያን ካልኦት ሃይማኖታውያን ትካላትን ንዓመፅ፣ ምፍርራሕን ስደትን ዕላማ ኮይኖም ኣለዉ። እዚ ድማ ንሃይማኖታዊ ናጽነትን ምርግጋእ ሲቪል ማሕበራት ኢትዮጵያን ዘዳኽም እዩ ኢሎም። እዚ ከምዚ ኢሉ እንከሎ ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬስ ኤርትራን ኢትዮጵያን ነዚ ትማሊ 12 ታሕሳስ መበል 25 ዓመቱ ዘቑጸረ ውዕል ኣልጀርስ ምኽንያት ብምግባር ንራእይ ነባሪ ሰላም ከምኡ እውን ምኽባር ልኡላውነትን ግዛኣታዊ ሓድነትን ውፉያት ኮይነን ክርከባ ጻውዒት ኣቕሪቡ። ወሃቢ ቃል ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬስ ኣብ ዘውፅኦ መግለጺ ሎሚ መበል 25 ዓመት ናይቲ ኣብ መንጎ ኤርትራን ኢትዮጵያን ዝነበረ ዶባዊ ግጭት ብወግዒ ዘብቅዐን ኣብ መንጎ ክልቲአን ሃገራት ሰላማዊ ዝምድና ንምፍጣር ወሳኒ ምዕራፍ ዝኸፈተን ፍሉይ ውዕል ሰላም ዝኽሪ ስምምዕ ኣልጀርስ እዩ ኢሉ። እቲ ውዕል ናይ ሓባራዊ ዶብ ንምሕንጻጽ ዝሕግዙ ኣገባባት ንምፍጣር ከም ዘገልገለ ዝሓበረት መግለጺ ብደገፍ ማሕበረሰብ ዓለም ንመሰረታዊ መትከላት ልኡላውነትን ግዛኣታዊ ሓድነትን ክልቲአን ሃገራት ደጊሙ ከም ዘረጋገጸ እውን ገሊጹ። ቀጺሉ ኣብዚ ኣገዳሲ ምዕራፍ ዋና ጸሓፊ ሕቡራት ሃገራት ንውዕል ኣልጀርስ ዝገብሮ ጽኑዕ ደገፍ ደጊሙ ይገልጽ ኢሉ። ኣብዚ ክልቲአን ሃገራት ናብ ዳግማይ ወጥሪ ኣቴናሉ ዘለዋ እዋን ጉተሬስ ኤርትራን ኢትዮጵያን ነቲ ኣብ ስምምዕ ኣልጀርስ ዝተቐመጠ ራእይ ነባሪ ሰላም ከምኡ እውን ምኽባር ልኡላውነትን ግዛኣታዊ ሓድነትን ንምኽባር ዳግማይ ቃል ክኣትዋን ሰናይ ጉርብትናዊ ዝምድና ንምህናጽ ዝግበር ጻዕርታት ክሕይላን ኣተሓሳሲቡ። እቲ ላዕለዋይ ሓላፊ ሕቡራት ሃገራት ብተወሳኺ ክልቲኦም ወገናት ምስ ዞባውያንን ኣህጉራውያን መሻርክትን ብምትሕብባር ንኹሉ ዝጠቅም ልምዓታዊ ምትሕብባር ምክያድ ክቕጽሉ ጸዊዑ። ከም ዝፍለጥ ውዕል ኣልጀርስ ምስ ምምጻእ ኣብይ ኣሕመድ ብቕጽበት ክፍጸም ዝነበሮ ውዕል እዩ ነይሩ። ኮይኑ ግን ካብኡ ንላዕሊ ኩናት ትግራይን ምጥፋእ ህወሓትን ዓዚዙ ዝተራእዮም ኢሳያስን ኣብይን ነዚ ጉዳይ ኣወንዚፎም ናብ ካልእ ኣጀንዳኦም ኣትዮም። ስርዓት ህግደፍ ነቲ ተወሲዱኒ ዝበሎ መሬት ኣብ እዋን ኩናት ትግራይ ብሓይለይ መሊሰዮ እየ ክብል ብመንገዲ ናይ ፕሮፓጋንዳ መሓውራቱ ክገልጽ ይስማዕ። ኣብዚ እዋን እታ ኣከራኻሪት ወይ ከም ምኽንያት ትጥቀስ ዝነበረት ባድመ ሓዊስካ ካልኦት ከባቢታት ኣብ ትሕቲ ምምሕዳር ኤርትራ ይርከቡ። ክቡራት ተኸታተልቲ መስትያት ቤትና ንሎሚ 13 ታሕሳስ 2025 ዘዳለናዮ ትሕዝቶ ኣብዚ ክንዛዝም ኢና። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ሰላም ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።